ሃሎ፣ ኣዜብ እየ። ሕጂ ኸኣ ብዛዕባ ጥንስን ሕርስን ክዛረብ ደልየ ኣለኹ። ዝኾነት ጓል ኣንስተይቲ ክትጠንስ ከላ መጀመርታ ብጀካ እቲ ናይ ጽቡቕ ኣከባቢ ምህላዋ፣ ጽቡቕ ምብላዓ፣ ዕረፍታ፣ ድቃሳ፣ ጽቡቕ ጽቡቕ ምርኣያ፣ ጽቡቕ ጽቡቕ ስምዒታታ፣ ብዝያዳ ፕላስ ካብቲ ትፈትዎ ሰብ ከኣኒ ኣረጋጊጻ ከመይ ዓይነት ሰብ ከም ዝኾነ፣ ምኽንያቱ ኣብቲ ቆልዓ ክትሪኦ እያ እቲ ሰብ። ሶ እዚ ኩሉ ኣረጋጊጻ ምስ ጠነሰት፣ ክትጠንስ ከላ መጀመርታ ትበልዖን ትውዕሎን ኩሉ እዚ ክብል ኣለዎ፣ ክጻፈፍ ክኽእል ኣለዎ። እቲ ፓርትነር ከኣ እቲ ሰብኣይ፣ ቦይፍሬንድኻ ድዩ ዋላ ሰብኣይካ ድዩ፣ ሆፕፉሊ ኣብ ሰብኣይካ ክኸውን ከሎ እዩ ጽቡቕ ክትወልድ። ምኽንያቱ ክልቴኻ ኮሚት ትገብር ነቲ ቆልዓ ማለት እዩ ብዝከኣለካ መጠን። ሕጂ እቲ ቀንዲ ድሕን ናይ ብሓቂ ጥዕና ዘለዎ ቆልዓ ክውለድ፣ ጥዕና ዘለዎ ኣደ ክትከውን ኮይና፣ እቲያ ሰበይቲ ምልእቲ ብምልእቲ ሓንጎላ ኩሉ ክትሰርዖ ክትክእል ኣለዋ። ኩሉ ነገር ከምዚ ተደኣ ኮይኑ ከምዚ፣ ከምዚ ተደኣ ኮይኑ ከምዚ ክገብር ኢላ ምልእቲ ኮይና፣ ካልእ ሓድሽ ኤክስትራ ቆልዓ ስለ ድመጽእ ዘሎ ሜንታሊ ፊዚካሊ ፕሪፔር ክትከውን ኣለዋ። ሜንታሊ ከመይ ፕሪፔር ትኸውን? ኩሉ ነገር ዝኾነ እንተኾነ ይኹን ናታ ታስክ ኣብቲ ቆልዓ ከመይ ሰሪሓቶ? ምኽንያቱ ንሕና ኣብ ማህፀንና ቆልዓ ንሰርሖ ኢና። ንሕና ፈጠርቲ ኢና፣ ንፈጥሮ ኢና። ምኽንያቱ እቲ ዋላ ካብቲ ናይቲ ሰብኣይ ስፐርም ደኣ ናብቲ እንቃቆሖ ይራኸብ እምበር፣ እዚ ምርኻብ ጥራሕ ኩሉ ግዜ ይራኸብ እዩ። ግን እቲ ነብስና ክሰርሖ ከሎ ነቲ ቆልዓ ይፈላለ እዩ። ሶ ፈጣሪት ስለ ዝኾነት፣ ስፔሻል ፍጥረት ከኣ ስለ ትፈጥር ዘላ፣ ሕጂ ካብቲ መጀመርታ ከኣ ስለ ዝኾነ እቲ ኣሰራርዓ ጽቡቕ ጌራ ክትፈጥሮ ክትክእል ኣለዋ። እንታይ ናታ ስምዒታት ናቲ ቆልዓ ስለ ዝኸይድ ኩሉ ስምዒታታ እቲ ኣደ ጽቡቕ ክትኮን ኣለዋ። እቲ ሰብኣይ ከኣኒ እቲ ናቱ ውላድ ናቱ ኦፍስፕሪንግ ዝበለጸ ክኸውን ኣብ ጎኒ ነቲኣ ሰበይቲ ኮይኑ ኩሉ እቲ ስምዒታታ ክተሓጋገዛ ክኽእል ኣለዎ። ጽቡቕ ፊሊናት፣ ጽቡቕ ስምዒታት ክህልዋ ማእታን ናብቲ ቆልዓ ኣብ ጽቡቕ ስምዒት ዘለዎ ማህፀን ወይ ከኣኒ ቦታ ስለ ዝስራሕ ዘሎ። ሕጂ እቲ መስርሒኡ ድሕን ብሕማቕ ተኮይኑ እቲ ቆልዓ ሞር ላይክሊ እቲ ከምኡታት ስምዒታት ክህልዎ እዩ። ብጽቡቕ ድሕን ኮይኑ ግን ጽቡቕ ጽቡቕ ክህልዎ እዩ። ሕጂ ቨሪ ኢምፖርታንት ክጥነስ ከሎ፣ ክትጠንስ ከለኻ ጽቡቕ ክትሕጎስ ኣለካ። እሱ ኢልካ ንኽወልድ ኢልካ ድሕን ኮይኑ ዋላ እቲ ነብስና ከማን ከይተረዳእና ከም ሓጺን እዩ ድኸውን። ግን ድሕን ጽቡቕ ብጽቡቕ ኩሉ ነገር ጽቡቕ ሓሲብና ጽቡቕ ጌርና ካብ ጽቡቕ ብምስርራዕ ገለ ዘይኮነ መሊእካ ክትወልድ ድሕን ደሊኻ ክትወልድ ኢኻ። ብጽሩይ ድሕን ኮይኑ እቲ ነብስኻ ፍትሕትሕ ስለ ዝብል ክትሓርስ ከለኻ ሽግር ኣይረኽበካን። ሶ ናቹራሊ ክትሓርስ ትኽእል ኢኻ። ምኽንያቱ እቲ ኩሉ ሕጂ ብብዝሒ ሰብ ናቹራል ኣይሓርስን እዩ ዘሎ። ብሲዘሪያን እዩ ድበሃል፣ ብኦፕሬሽን እዩ ድሕረስ ዘሎ። ምኽንያቱ እቲ ቆልዓ ክወፀሉ ዝግብኦ ቻናል እንዳፀበበ ኣይኮነን ዝኸይድ ኣሎ። እንዳ ዓፅሚ፣ ሓፂን፣ ከምዚ ተሪር ነገር እንዳኾነ ክብል ኣይኽእልን ኣሎ። ፍሌክሲቢሊቲ የብሉን። ሕጂ ዓፅምና ከምቲ ግብኡ ተሪር ክኸውን የብሉን። ፍሌክሲቢሊቲ ግን ደይስበር ኮይኑ ፍሌክሲቢሊቲ ክኸውን። ሕጂ እቲ ኩሉ ናይቲ ድወፀሉ እቲ ቦታ ናይ ቆልዓ ዝነብረሉ ድዓብየሉ እሱ ከማኒ ፍሌክሲቢሊቲ ክህልዎ ክኽእል ኣለዎ። ንዕኡ ንክህልዎ ከዓኒ ንሕና እንታይ መዓልታዊ ሲ እንታይ ንርኢ፣ እንታይ ንሰምዕ፣ እንታይ ኣኽባርና፣ እንታይ እዩ ምስቲ ናትና ፓርትነር፣ ምስቲ ናትና ዘመድና፣ ሓውና፣ ሓፍትና፣ እዚ ኩሉ ፋክታ ኮንትሪቢዩት ይገብር እዩ ነቲ ነብስና ዋላ ከይጠነስና ከማን እቲ ሕማማት ድምፅእ ካብኡ እዩ። ግን ብብዝሒ ብብዝሒ ክንጠንስ ከለና ክንጥንቀቅ ኣለና። ብሕልፊ ብሕልፊ ሕጂ ግዜ በብዓይነቱ ሜዲሲን ስለ ድፈላሰፍሉ ዘለዎ ናብ ሰብ ብሕልፊ ብሕልፊ ሓበሻ ናትና ነብሲ ፍልይ ዝበለ እዩ። ሓበሻ ኢለ ሕጂ ፕሮብሌም ጥራሕ ከይኣቱ፣ ግን ሓበሻ እዩ ዝበሃል ኩሉ እዚ ኢስት ኣፍሪቃ በሉ ክብል። ኣነ ግን ንዝኾነ ይጥቀመሉ ከምኡ ልምዲ ስለ ዝጸንሐኒ እዩ ሓበሻ ኢለ። ኤኒወይ፣ ሕጂ እንታይ ኣሎ እቲ ቆልዓ ክመጽእ ከሎ ኣነ ነተን ንኣሽቱ ኣሕዋተይ ክምዕደክን ዝደሊ፣ ክትሓርሳ ከለኽን ዋላ ከፊልክን ወረጃ ሰበይቲ፣ ኖት እስ ኢለን ከምዘን ዓበይቲ ኣንስቲ ንኣሽቱ ኮና ገለ መለ ዘይኮን፣ ኖ፣ ኣደ፣ ኣጆኺ እዛ ጓለይ ኢላ ኣብ ጎንኻ፣ ነቲ ወድኻ ኣጆኻ፣ እዚ ቆልዓ ቢዩቲፉል ቆልዓ ክመጽእ ኢላ ተብል፣ ትተሓጋገዝ። ናይ ግድን፣ ናይ ግድን ኣነ ንዓኺ ደልየኪ ኣለኹ፣ ኣብ ጎነይ ክትኮኒ ክትሓርሲ ተባሂሉ ሰብ ንዝኾነ ሰብ ብንጽህና እስኺ ምሳይ ክትኮኒ ኣለኪ፣ ክሓርስ ኣለዎ ኢልካ ዋላ ትኸፍላ ሽግር ኣይኮነን። ከምኡ ተባሂሉ ዝኾነ ሰብ ንሕና ክንውለድ ከለና፣ ከም ማርያማት ነይረን ድሕርሳና። ንሕና ኣነ ክውለድ ከለኹ ሕጂ ባሊጋ እያ ሓሪሳትኒ፣ ማርያም እያ። ኦኬ፣ ብዙሕ ነገራት ቢዩቲፉል ነገር ኣነ ኣለኒ ካብታ ሰበይቲ። ምኽንያቱ ክውለድ ከሎ እቲ ቆልዓ መን ነይሩ ኣብቲ ኣከባቢ፣ ነቲ ቆልዓ ሓድሽ ጽልዋ ኣለዎ። ስለዚ እዚኣ ኣነ ናይ ግድን ክብለክን ዝደሊ፣ ብሕልፊ ኣብ ኤውሮጳ ትወልዳ፣ ዋላ ኣብ ኣሜሪካ፣ ኣብ ካልእ ካብ ወጻኢ፣ ካብ ኤርትራ፣ ዋላ ካብ ኢትዮጵያ፣ ዋላ ካብ ሱዳን፣ ዋላ ካብ ኬንያ፣ ገለ መለ፣ ገለ መለ። ግን ኣነ ኤርትራዊ ስለ ዝኾንኩ ሕጂ ከኣ ኣነ ኣብ ፕሮብሌም ክኣትየ ብዛዕባ ኤርትራ እየ ክዛረብ ደለኒ ድብል ድኣምን። ምኽንያቱ ድሕን ጸይቀ ሸለል ክትብሉኒ እየ ድኣምን። ብድኾነ ሕጂ ዕብይ ዝበለ ሰበይቲ ማለት ደይትርኢ ደይኮነ ዓይና ክትርኢ ክትክእል ኣለዋ፣ እንታይ ይግበር ክትርኢ ኣለዋ፣ ኣከባቢኣ ትፈልጥ ሰበይቲ፣ ኣድቮኬት ትገብረልካ። ከምዚ ድሕን ኣብኡ ኮይናሲ ጌጋ ክኸውን ኣይኽእልን እዩ፣ ግን ዝኾነ ነገርሲ ክትዛረብ ትኽእል ሰበይቲ፣ ፍቅሪ ዘለዋ ሰበይቲ፣ ስጋዕ ኣብ ገዛኺ ኣብጺሓ፣ ምስ ወድኺ ድዩ ጓልኪ፣ ስጋዕ ኣብቲ ናይ ምጥባብ ሰዓት ኣብጺሓትኪ፣ ቻው ቻው ኢላትኪ ትኸይድ። ከምዚ ሰብ ክገብር ኣለዎ። ዝኾነት ጓል ወይ ከዓ ዝኾነ ወዲ፣ ወረጃ ኣወዳታት ኣለዉ፣ ኣሰብኡት፣ ወትኤቨር፣ ከዓኒ ንሰበይትኹም፣ ነታ ትወልደልኩም ዘላ ቆልዓ ፍጥረት፣ ቢዩቲፉል ፍጥረት ኣብዚ ስለ ዝመጽእ ዘሎ ብጽቡቕ ክንቅበሎ ክንክእል ኣለና። እዚኣ ክብል እደሊ። ሶ፣ ድሕን ከምኡ ፕሪፔር ኮይኑ፣ ድሕን ኤክሰርሳይዝ ትገብር ኮይና፣ ነብሳ ትፈልጥ፣ ሜዲቴት ከዓ ብጣዕሚ፣ ብጣዕሚ ዝበለጸ። ምኽንያቱ ኣዕርፍ ስለ ዘብለካ ኩሉ ነብስኻ ይፋታታሕ፣ እቲ ቆልዓ ብቀሊሉ ክወጽእ ይኽእል እዩ። ዳሕራይ ኣብ ሕክምና ዶ፣ ኣብ ኦፕሬሽን ገለመልታት፣ ገለመልታት ኣይትኣቱን ማለት እዩ። ሕጂ ኣነ እዚኣ እየ ክብል እደሊ፣ ቆልዓ ካብ ተጠኒሱ ስጋዕ ዝወጽእ ሓደ ሙሉእ ኮርስ ክግበር ኣሎ። ክልቴኻ ኾንካ ክትተሓጋገዝ ክትክእል ኣለካ። ምኽንያቱ ኡስ ኢሉ ኣይኮነን ቆልዓ። ቆልዓ ስፔሻል እዩ ዝበሃል እዩ። ኣነ ከምኡ እየ ዓብየ። ቆልዓ ስፔሻል እዩ ክበሃል እዩ፣ ሓቂ እዩ ኸዓ። ስለዚ እቲ ቆልዓ ስፔሻል ስለ ዝኾነ፣ እቲ ብዝከኣለና መጠንሲ፣ ሓቂ ንኹን፣ ሓቂ ንኹን። ሓቂ ኮይና ነንሕድሕድና ቆልዓ ንደሊ ኣለና፣ ምሽ? ብደይ ቀልዓለም፣ እወ ኣነ ፈትወካ እየ ካባኻ ክወልድ፣ እወ ኣነ ፈትወኪ እየ ካባኺ ንዓኺ ትመስል። ሓቂ ሓቂ ኮይና ጽቡቕ ቆልዓ ተወሊዱ ተጠኒሱ ስጋዕ ዝውለድ፣ ኦኬ፣ ብስነ ስርዓት ክብል ኣለዎ። ዳሕራይ ኣተዓባቢኡ ኸዓ ገይረዮ ኣለኹ ኣብ ካሊእ ቪድዮ። ግን ናይ ጥንሲ እንታይ ትበልዕ፣ እንታይ ትሰቲ፣ እንታይ ትርኢ፣ ፍረሽ ኤር ክኸውን ኣለዎ። ኣብ ሓደ ቦታ ስታክ ክትከውን የብልካን። ድሕን ጥንሲ ክጠንስ ኮንካ፣ ብዝከኣለካ መጠን ቀሊል ስራሕ፣ ድሕን ሰራሕተኛ ኮንካ ቀሊል ስራሕ ከተጣይቕ ክትክእል ኣለካ። ወይ ከዓ ነታ 2 ዓመትሲ ሞት ኣይኮነን። 2 ዓመት ዋላ ጥመ። እቲ ቆልዓ ብስነ ስርዓት ግን ጽቡቕ ነገር እንዳበላዕካ፣ እንዳዓረፍካ፣ ብዙሕ ከማን የብልዕ እኳ ኣይደልን እየ ኢለ ኣለኹ ቅድሚ ሕጂ። እንዳዓረፍካ ነቲ ቆልዓ ቢዩቲፉል ቆልዓ ተምጽእ ማለት እዩ። ሕጂ ቻው ክብል እየ። ጽቡቕ መዓልቲ። ኣዜብ። ኣበይ ሕጂ ረሲዐዮ ኣለኹ፣ ኣየናይ እየ ደጥፍኦ?